ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሎ ወዲ ባርጁ፣ ትረኻ ሃብቶም ሓጎስ። ተኸታታሊት ሓቀኛ ዛንታ ስደት ዝፈተኖ ፍቕሪ፣ ጸሓፊ ፊሎ ወዲ ባርጁ፣ ትረኻ ሃብቶም ሓጎስ። ካብ ዝሓለፈ፣ ሰናይት ምስ ኣፍቃሪኣ ተተሓሒዞም ስግረ ዶብ ከም ዝኸዱ ከሰላ ኣትዮም፣ ናብ መዕቆቢ ስደተኛታት ወዲ ሸሪፋይ እውን ኣትዮም፣ ድሕሪ ወርሒ መኪና ተጻዒኖም ናብ መዓስከር ሸገር ኣብ ከም ዝኣተዉ፣ ሙሉእ ኣስማቶም ተመዝጊቦም ከም ሰቦም ሕጋዊ ወረቐት ምስ ሰለጦም፣ ንፍናን ካብ የሕዋቱ 150 ዶላር ከም ዝመጾ እሞ፣ እተን 150 ዶላር ወርሒ ከይመልኣ ከም ዝተወድኣ፣ ፍናን ካልኣይ ግዜ ንየሕዋቱ ሓውሉለይ ከይብሎም ተሰኪፉ፣ ዝገብሮ ጠፊእዎ፣ ከም ኣማራጺ ሓሲብዎ ንሊብያ ክኸይድ ከም ዝወሰነ፣ ፍናን ሊብያ ተበጊሱ መንገዲ ሰሃራ ብኽንደይ መስገደል ከም ዝሰገሮ፣ ሊብያ መዝርዓ ግን ከም ዘይትጽቢቶ ከም ዝጸንሐ፣ ሓውል ምስ ተባህለ ዕጽፊ ከይኸፍል መታን ናብ ኣብ ደገ ዘለዉ ኣሕዋቱ ገዲፉ ናብ ሰናይት ከም ዝደወለላ፣ ሰናይት ድማ ኣስራሒኣ ብዝተገብረላ ሓለፋ ብፍናን ካብ ምሽቓልን ምጭናቕን ደሓን ከም ዝቐነየት፣ ኣብቲ ስራሕ ድማ ኣድማዒት ከም ዝኾነት፣ ምስ ሓደ መድሃኔ ዝበሃል ሳምሳሪ ከም ዝተላለየት፣ ኣብ መወዳእታኡ ግን ካብ ሊብያ ካብ ፍናን ቴሌፎን ከም ዝተደወላ ርኢና ነይርና። ካልኣይ ክፋል ድማ ነዚ ዝስዕብ ይመስል። ቅድሚኡ ግን ነዚ ቻነል ቤተሰብ ንምዃን ሳብስክራይብ ክትገብሩ እንዳተተምነና፣ ዝኾነ ነቐፌታ ወይ ርእይቶ እንተሃልዩኩም ኣብ ቦታ ኮመንት ክተቕርቡ ብዘየገድስ ንተራኺ ድዩ ንጸሓፊ። ካልእ ካባኹም ንመነዮ እንተሃልዩ ድማ ላይክ፣ ሼር፣ ኮመንት እዩ። ብዝተረፈ ግን ካልኣይ ክፋል ነዚ ዝስዕብ ይመስል። ሰናይት ርእይ ምስ ኣበለታ ናይ ሊብያ ቁጽሪ ምስ ኮና ብስንባደ ትርግታ ልባ ልዕሊ 90 ድግሪ እንዳሃረመት ቴሌፎን ምልክት ተቐቢለካ ኣለኹ ጠዊቓ ናብ እዝና ጸግዐታ። ድምጺ ፍናነይ ዶ ከስምዐኒ ደልዩ እዚ ብሩኽ ሰብኣይ ኢላ ንቅዱስ ሚካኤል እንዳጠመተት ሄሎ በለቶ። ወዮ ትርጅማን ከምዛ ገለ ዘሕለፈላ ክመስል ቅድሚ ሰላምታ ትኽ ኢሉ ናብ መደወሊኡ ምኽንያት እዩ ኣትዩ። ሰናይት ዲኺ ሓቀይ? ኢሉ ድማ ሓተታ። ሰናይት ክትጽበዮ ዝጸንሐት ጥዑምን ልስሉስን ዝኾነ ድምጺ ፍናን ኣፍቃሪኣ እዩ ነይሩ። ግን ደረቕን ተሪርን ዝኾነ ሕቶ እዩ መጺእዋ። ብፍርሒ ድማ፣ እወ ኣነ ሰናይት እየ። መን ክብል? በለቶ። ሓበሻ ትርጅማን፣ መን ምዃነይ ኣየገድሰክን እዩ። የግዳ ፍናን ሓውኪ ድዩ? ምስ በላ፣ ሰናይት ህርመት ልባ ካብ ዝነበረቶ ወሲኻ ወታእታእ እናበለት፣ እወ፣ እወ ፍናን ሓወይ እዩ። በለቶ። በሊ፣ ሊብያ በጺሑ ኣሎ። 4500 ዶላር ከተውርድሉ ትኽእሊ ዲኺ? ምስ በላ፣ ብስንባደ ደማ ጠጠው በላ። ወላ ሓንቲ መልሲ ኣይመለሰትሉን። ማለት ኣይኮነን 4500 ዶላር ከተውርደሉስ፣ ከምኡ ኢልካ ከም ትጽዋዕ ከማን ንፈለማይ ግዜኣ እዩ ነይሩ። ትርጅማን፣ ሄሎ፣ ሄሎ ኢሉ ድምጺ ምስ ሰኣነ፣ ቴሌፎን ዓጽዩ ናብ ፍናን ምልስ በለ። እንታይካ እያ እዛ ጓል? በሎ ፍናን ቀባሕባሕ እንዳበለ። ሰበይተይ እያ። ንምንታይ ናብ ሰበይትኻ ትድውል? ስድራኻ የለውን ድዮም? ወይ ኣሕዋትካ የለውን ድዮም? ምስ በሎ ፍናን ዓይኒ ዓይኒ ነቶም ከፍርሑ መዓት ሊብያውያን እንዳጠመተ፣ ስድራ የብለይን፣ ኣቦይን ኣደይን ምዉታት እዮም። እንኮ ሰበይ ንሳ እያ። ዘኽታም ምዃኑ እኳ ሓቂ እንተኾነ፣ ክኸፍለሉ ዝኽእሉ ኣሕዋቱ ግን ከም ዘለዎ ክነግሮም ኣይደለየን። ምኽንያቱ ኣለወኒ እንተኢልዎም እልፊ ዘይብሉ ገንዘብ ክሓትዎ ስለ ዝኾኑ። ብድሕሪ እዚ ኩሎም እቶም ሊብያውያን እቲ ትርጅማንን ብቋንቋኦም ተረዳዲኦም ኣቃጨጭሉን ጸረፍዎን ኣዋረድዎን። ብቋንቋኦም ገይሮም ድማ፣ ጋዕመስ ሎት ቢኒኒክ ኣንዝል ሓውል ዘብ ማልዲን እናበሉ እልቢ ዘይብሉ ጸሪፎሞ ካብቲ መኽዘን ናብቲ መንበሪኦም ገዛ ገዲፎሞ ከዱ። ፍናን ምስቶም ምስኡ ዝመጹ ውጹዓት መናእሰያት፣ ገሊኣ ኣምላኽ ይፈልጥ ኢላ ዝመጸት፣ ገሊኣ ድማ ንኣሕዋታ ተኣማሚና ዝመጸት፣ ነንሕድሕዶም ጉጅም ክብሉ ጀመሩ። ሓደ ካብኣቶም ነቲ ገንዘብ ሰሚዑ ካብ ልቡ ዝሰንበደ፣ "ኣታ ሰሚዕኩሞም ዶ ዝበሉና? 4000 ኢሎም ዶ ኣይኮኑን ኣበጊሶምና?" ምስ በሎም ፍናን ትቕብል ኣቢሎም፣ "ኣንታ ኣንበሳየ፣ እዚ ደኣ ቀሊል እንድዩ። ዘይ 500 ዶላር እዮም ወሲኾምልና። ብኡ ጥራይ ይሕለፈልና" በሎ። ወዲ ዝን ኢሉ ቃዚኑ ማዚኑ ንሰማይ እናጠመተ፣ "ኦ ብስረታዊ ቅዱስ ሚካኤል ኣቦይ፣ እዚ ዝበሃል ዘሎ ገንዘብ ትሰምዖ ኣለኻ። ንዓይ እውን ጽቡቕ ጌርካ ኢኻ ትፈልጠኒ። ኣይኮነን 4500 ዶላር፣ ነዛ ንኸብደይ 50 ዶላር ዝሕውለለይ ሰብ ከም ዘይብለይ፣ መነባብሮ ሱዳን ከቢድኒ ኣምላኽ ይፈልጥ ኢለ ዓቕለይ ጸቢብኒ ከም ዝመጻእኩ፣ ሕጂ እውን ጎይታየ፣ ኣባኻ እዩ እምነተይ። ንሓይሊ ናትካ ዝወዳደሮ የለን እሞ ብተኣምርካ ናትካ ሓግዘኒ" ኢሉ ጸሎቱ የዕሪጉ ከም ሰቡ ተኾርምዩ ኮፍ በለ። ሰናይት ትሕዞን ትጭብጦን ጠፊእዋ ናይ የሕዋት ፍናን ልዕሊ 20 ግዜ ዝኸውን ሚስኮል ገበረትሎም። የሕዋት ፍናን ግን ኩሎም ኣብ ስራሕ ስለ ዝነበሩ ወላ ሓደ ተመሊሱ ዝድውለላ ኣይነበረን። ኩሉ ነገራት ተሓዋዊስዋ ስራሕ ኣብኪራ ኣብ ገዛ የማን ጸጋም ዕንይንይ እንዳበለት ናብ ቅዱስ ሚካኤል እንዳጠመተት፣ "ኦ ኩሉ ከኣሊ ሕማቕ ኣይተስምዐኒ" በለቶ። ሓበን ዓማኣ ስርሑ ብዘይ ሰናይት ኣምፑል ዘይብሉ ኤሌክትሪክ ኮይናቶ ቴሌፎን ኣልዒሉ ናብ ሰናይት ደወለላ። ሰናይት ናይ ኣሕዋት ፍናን መሲልዋ ሸበድበድ እንዳበለት ረኣየታ። ሓበን ኮይኑ ምስ ጸንሐ ከይተረድኣ ቀይሕ ሂባ ልኩት ኣበለቶ። ሓበን "እንታይ ኮይና እዛ ጓል?" ኢሉ ናብ ገዛኣ ክኸይድ ተበገሰ። ወዮ ሳምሳሪ መድሃንየ ድራር ዓይኑ ክርኢ ክዳኑ ቀያይሩ ጨናኡ ተነሳኒሱ ሸናዕ እናበለ ናብቲ እንዳ ሻሂ መጸ። የማን ጸጋም ቁልሕልሕ እንተበለ ገዛ ሕልምልም ክትብል ረኣያ። ነተን መሳርሕታ ኣዋልድ ጸዊዑ ድማ፣ "ሰናይት ዳ ኣይመጸትን ድያ?" በለን። "ኣይመጸትን" ምስ በላኦ ቴሌፎን ኣውጺኡ ደወለላ። ሰናይት ሕጂ እውን ኣሕዋት ፍናን መሲልዋ ሸበድበድ እንዳበለት ቴሌፎና ረኣየታ። መድሃንየ ኮይኑ ድማ ጸንሓ። ትቕብል ኣቢላ ድማ፣ "ሄሎ መዳ" በለቶ። መድሃንየ ድምጻ ምስ ሰምዐ፣ "ሄሎ ሰኑ፣ ሰላም ድዩ? ኣበይ ደኣ ኣለኺ? ስራሕ ዘይኣተኺ?" ምስ በላ፣ "እወ ኣተኹ፣ ቁሩብ ተጸሊእኒ፣ ገዛ እየ ዘለኹ" ምስ በለቶ፣ መድሃንየ "ከመይ ገይርኪ?" ኢሉ ብቕልጡፍ ንገዛኣ ኸደ። ገዛኣ በጺሑ ኣብ ኣፍ ደገ ጠጠው ኢሉ ከሎ፣ ሓበን ቴሌፎን ምቕባል ኣብያቶ ደሃያ ክፈልጥ ምስ መጸ፣ ፊት ንፊት ምስ መድሃንየ ኣብ ኣፍ ደገ ገዛ ተራኸቡ። ሓበን "ናይ ደሓን ዶ ትኸውን?" ኢሉ ሸቐልቀል እንዳበለ ብዘይ ልቡ ኣብ ኣፍ ደገ ገዛኣ በጺሑ ናብ ማዕጾኣ ገጹ ቁልሕ እንተበለ፣ ናይ ገዝኡ ዓሚል ኣብ ኣፍ ደገ ገዛኣ ተገቲሩ ደው ኢሉ ከኹሕኩሕ ምስ ረኣዮ፣ ብውሽጡ ሕርቃን እንዳተሰምዖ፣ "ሰላም መዳ" ኢሉ ድማ ሰላምታ ለገሰሉ። ምስኣ ኣስዕብ ኣቢሉ እውን፣ "የላን ድያ ዳ ሰናይት?" በሎ። "እንድዒ፣ ሕጂ እየ ምሳኻ ዝመጽእ ዘለኹ" እንዳበሎ ከሎ፣ ሰናይት ኳሕኳሒ ድምጺ ሰባት ሰሚዓ ገዛኣ ክፍት እንተበለቶ፣ ዓማኣን ዓሚላን ብሓንሳብ ናይ ክልቲኦም ገጽ ረኣየት። ንኽልቲኦም እውን ሓደ ዓይነት ሰላምታ በለቶም። "እተው" ኢላቶም ድማ ንውሽጢ ገዛ መሪሓቶም ኣተወት። ሓበን ኮፍ ምስ በለ፣ "እሂ ሰኑ ሓፍተይ፣ ኣይደሓንክን ዲኺ? እንታይ ደኣ ኮንኪ ስራሕ ዘይወፈርኪ?" ኢሉ እንዳሓተታ ከሎ፣ መድሃንየ ንዘረባ ሓበን ግዲ ከይገበረ፣ ነታ ኣይኮነን ክትነብረላ ንዓይንኻ ክትሪኣ ዘይትብህጋ ገዛ ናይ ሰናይት ብዓይኑ ኮለላ፣ ብውሽጡ ድማ ክዛረብ ጀመረ። "እምቦ፣ እዚኣ ትመስል ቆልዓስ ኣብዚ ክትነብር መርገም ዶ ኣይኮነን? ኣብ ቤት መንግስቲ ንኽትነብር ከማን ዘየመልክዓላ። ሎሚ ሓዲኣ ክገብር ኣለኒ" ኢሉ ዓብዪ ውጥን ብውሽጡ ወጠነ። ካብ ኣትይዎ ዝጸንሐ ሓሳባት ትንታነን ውጽእ ኢሉ ድማ ኣቕልብኡ ናብ ክልቲኦም ገበረ። ሰናይት፣ "ደሓን እዩ ሓበን ሓወይ። እቲ ብቐዳማይ ዝበልኩኻ ኣፍቃሪየይ ኣብ ሊብያ ኮይኑ ደዊሉለይ። 4500 ዶላር ክኸፍል ተባሂሉ። ንኹሎም የሕዋቱ ደዊለሉ እውን ዝቕበለኒ ወይ ዝምልሰለይ ኣይረኸብኩን። በቃ ዓቕለይ ኣጽቢበ፣ ብኸምኡ እየ ኸኣ ስራሕ ዘይወፈርኩ" ምስ በለቶ፣ ሓበን እውን ሕርብት በሎ። "ደሓን ሰኑ ሓብተይ፣ ኣብ ስራሕ ወይ ደቂሶም እዮም ዝህልዉ። ምስ ረኣይዎ ክድውሉልኪ እዮም። ኣጆኺ፣ ዓቕልኺ ኣይተጽብቢ። እዚ ግዳይ ዕጽፍ ዝርግሕ ዝብሉ የሕዋት ዘለዎ፣ ክንደይ ድያ ሓደ ነዲኣ ኣብኡ ትሳቐ ዘላ፣ ዝሕውለላ ዘይብላ፣ ተስፋ ዘይብላ። እዚ ግዳ እንተሰሪሖም፣ እንተተለቂሖም፣ ተመርቂሖም ክኸፍሉሉ ከም ዝኽእሉ ተኣማሚኑ ዝኸደ ኢሉ ዓብዪ ተስፋ ስኒቑ፣ ሃብ እስኪ እቲ ቴሌፎንኪ ኢሉ ድማ ናብቲ ሓደ ሓው ደወለ። መን እዩ ደዊሉለይ ጸኒሑ ኢሉ ክሪኣ ዝጸንሐ ሓው ፍናን ዳግማይ ኣብ ኢዱ ከላ ትድወለሉ ጸኒሓ ተቐብል ኣቢሉ ድማ፣ ሄሎ ምስ በሎ፣ ሓወይ ተመለሰኒ እባ ኢሉ ቴሌፎን ዕጽው ኣበሎ ሓበን። ሓው ፍናን እንታይ ዝኾነ ኢሉ ደኣ ከረጋግጽ ኣብ ኣንኮሎ ደወለሉ። ሓበን ተቐብል ኣቢሉ፣ ሄሎ ሓወይ፣ ከመይ ቀኒኻ? ሰላም ድዩ? ምስ በሎ፣ ሰላም እዩ፣ ኣይፈለጥኩኻን፣ መን ክብል? በሎ። ሓበን ቅልጥፍ ኢሉ፣ እወ፣ ኣይንፋለጥን ኢና፣ ፍናን ሓውካ ኣብ ሊብያ ተታሒዙ ኣሎ። 4500 ዶላር ድማ ክፈል ይብልዎ ኣለዉ ኢሉ ብቕልጡፍ መልእኽቲ ኣመሓላለፈሉ። ቴሌፎን ንሰናይት ሃባ። ሰናይት ነብሳ ቀጥቀጥ እናበላ፣ ተመስገን ሓወይ፣ ኣነ ሰናይት እየ በለቶ። ተመስገን፣ መን ሰናይት? እንታይ ኢኹም ትብሉኒ ዘለኹም? ቁጥዕ ቁጥዕ እንዳበለ፣ ፍናን ሓወይ ኣበይ ኣሎ ሕጂ? እንዳበለ ሕቶታት ኣብዝሐላ። ሓው ፍናን ንሰናይት ኣይፈልጣን እዩ፣ ናይ ሓንቲ መዓልቲ እያ ነይራ ሌላኦም። ንሳ ከማን ብቴሌፎን እያ። ሰናይት ግን በታ ናይ ሓንቲ መዓልቲ ሌላኦም ሽሙን እንታይነቱን ፈሊጣቶ። ተመስገን ሓው ፍናን ብውሽጡ እንዳተረበጸ፣ እስኪ ቴሌፎኖም ሃቡኒ ኢሉ ከም ትህቦ ገበረ። ኣብኣ ከሎ ድማ ንሰናይት ዕጽው ኣቢሉ ንሊብያ ደወለ። ነዚ ኩሉ ጽን ኢሉ ክሰምዕ ዝጸንሐ ሰምሳሪ መድሃኔ፣ ኣፍቃሪ ከም ዘለዋ ገዲፍዋ ንሊብያ ከም ዝኸደ ኣብታ ሰዓት እቲኣ እዩ ፈሊጡ። ሽም ኣፍቃሪኣ ምስ ሰምዐ እውን ፍናን ዝተባህለ መንእሰይ ቅድሚ ክልተ ሰሙን ዝኸውን ብመንገዲ ዝኸደ ስለ ዝነበረ ንኸረጋግጽ ንሰናይት ሕቶታት ክሓታ ጀመረ። ስምዒ እንዶ ሰኑ፣ ፍናን መን እዩ ዝበሃል እዚ ኣፍቃሪኺ? ኢላ ሓተታ። ሰናይት ንምንታይ ይሓተኒ ኣሎ ከይበለት፣ ፍናን ትኩእ እዩ ዝበሃል በለቶ። መድሃንየ ልክዕ እቲ ብመንገዱ ዝኸደ ወዲ ኮይኑ ጸንሐ። ክንደይ ይገብር ከ ካብ ዝብገስ? ኢሉ ድማ መሊሱ ሓተታ። ሕጂ ደኣ ክልተ ሰሙን የሕሊፉ፣ ናብ ሳልሳይ ሰሙን ይኸይድ ኣሎ በለቶ። መድሃንየ ልክዕ ብልክዕ ምዃኑ ኣረጋጊጹ ቁርጥም ኣቢልዋ ኣጽቀጠ። ደሓን ኣጆኺ፣ ንሕና ኣለና ምሳኺ፣ ክወጽእ እዩ ኢሉ ተስፋ ሃባ። ሓበን ስርሑ በይኑ ስለ ዝኾነ ገዲፍዎ ክኸይድ ደለየ። ካብ ኮፍ መበሊኡ ትንስእ ኢሉ ድማ፣ እሞ ሰኒ ሓፍተይ፣ ኣነ ስራሕ ክኸይድ፣ በይኑ እዩ ዘሎ። እተን ቆልዑ ኸኣ ኣነ እንተዘየልየ ዓቕለን እየን ዘጽብባ። ኣጆኺ፣ እዚ ኖርማል ነገር እዩ፣ ኣይትጨነቒ። ፍናን ከኣ ሕጂ ከውጽእዎም የሕዋቱ ኢልዋ ናብ ስርሑ ኸደ። ሰናይትን መድሃንየን ብሒትሎም ጥጥዑም ዕላል እንዳዕለሉ ካብ ኣትያቶ ዝጸንሐት ጭንቀት ብሓንሳብ ኣውጺኡ ከይተሰከፈ ብድፍረት እውን ኢዳ ኣብ መንኮባ ሰቒሉ ጸጉሪ ርእሳ እንዳሓኸኸ፣ ኣጆኺ ኣይትጨነቒ በላ ብውሽጡ ሕሕማቑ እንዳሓሰበ። ኣነ ከም ሓውኪ ኣብ ጎንኺ ኣለኹ ምስ በላ፣ ምስክነይቲ ሰናይት ሓቂ መሲልዋ ካብ ልባ እንዳመስገነቶ፣ ይኣምነለይ መዳየ፣ ንዓኻ ምስ ረኸብኩ እኳ እየ ተስፋ ሰኺዐ እምበር ብድሕሪ ፍናነይ ደኣ ምድረ ሰማይ እንድዩ ጸልሚትኒ ነይሩ በለቶ። ሰምሳሪ መድሃንየ ብውሽጡ ብሓጎስ እንዳተሰራሰረ ንሰናይት ኣብ ትሕቲ ቁጽጽሩ ከም ዘእትዋ 100 ካብ 100 ተኣማሚኑ እከይ ሓሳባቱ ድማ ሓደ ኢሉ ጀመሮ። ኣጆኺ ሰኒየ፣ እንታይ ክንገብር ኢና መስለኪ? ሕጂ ክልቴና ንኻርቱም ክንከይድ ኢና በላ። ሰናይት ንኻርቱም ምስ ሰምዐት ስንብድ ኢላ። ንኻርቱም ደኣ እንታይ ክንገብር? ኣታ መዳ ሓወይ፣ ንዓይ እኮ ወላ ሓደ ሰብ ዝሕውለለይ ወይ ዝኣሊ የብለይን። ኣብዛ ዝረኣኻያ እንዳ ሻሂ ሰሪሐ እየ ዝነብር። ንኻርቱም ከይደስ መን እዩ ክኣልየኒ? ምስ በለቶ፣ መድሃንየ ኩሉ ኩነታታ መዝሚዙ፣ ደሓን፣ ብዛዕባ ገንዘብ ወላ ሓንቲ ዘሕስብ የብልክን፣ ዘጨንቕ እውን የብልክን። እኹል ትሩፍ ገንዘብ ኣለኒ። ሕጂ ንስኺ ጥራይ ተበገሲ። ኩነታት ፍናን ድማ ኣብ ካርቱም ኮይንና ክንከታተሎ ኢና ኢሉ ሓቢሉ ሓባቢሉ ኣርገጻ። ሰናይት ልሳን መልሓሱ ጥራይ እያ ትሰምዕ ዘላ እምበር እሾኽ ዝኾነ ውሽጡ ኣይትፈልጦን እያ። ሕጂ ግን ኣነ ክኸይድ፣ ናይ ምሸት ክመጸኪ እየ ኢልዋ ኣብ ግንባራ ስዒሙ ገዲፍዋ ምስ ወጸ፣ ደድሕሪኡ ንደገ ወጺኣ ከም ኣመላ ካብ ዓይና ክሳብ ዝኽወል ደው ኢላ ኣፋነወቶ። ንገዛኣ ምልስ ኢላ ድማ ኣብ ሓሳብ ኣተወት። እንታይ እዩ ዝኸውን ዘሎ? እንታይ እዩ ገይርለይ እዚ ወዲ? እንዳሰዓመኒ ስቕ ኢለ ዝተሰዓምኩሉ። እዋይ ተሓሳሪ! ፍናነይ ይርአ። እንዳበለት ምስ ነብሳ ክትዛረብ ጸኒሓ፣ ነብሳ ተሓጺባ ቁሩብ ከዕርፍ ኢላ ምስ ደቀሰት፣ ፍናን ኣብ ሕልማ መጺኡ፣ ሰናይተይ፣ ኣብ ሕማቕ ኩነታት ከለኹ ትጠልምኒ ኣለኺ። በጃኺ ኣይትጥለምኒ። ሰናይተይ፣ ልበይ ኣይትጉድእዮ፣ ምስ በላ፣ ሰናይት ብስንባደ ብር ኢላ፣ በስመ ኣብ በለት። ኩሉ ነገር መድሃንየ ድማ ከተሓሳስባ ጀመረ። መድሃንየ ናብታ ብሕታውነት ዝመልኦ ገዛኡ እንዳኸደ ከሎ፣ ብዛዕባ ሰናይት ሕሕማቑ ክትንትን ጀመረ። እዛ ቆልዓ ከይተጠዓሰት ከላ ሕጂ ከውጽኣ ኣለኒ ኢሉ ንሽዑ ምሸት ንኸውጽኣ ውዱእ ገበሮ። ሓበን እውን ብፍቕራ ተሳዒሩ ንበይኑ ክዛረብ ጀመረ። ናይ ፍናንስ ደሓን ነይሩ። ቀስ ገይረ ምረሳዕክዋ ነይረ። ዘይ ካብ ዓይኒ ዝገለለ ካብ ልቢ ገለለ እዩ። ሕጂ ግን ናይዚ ርጉም ጨካን ሰምሳሪ ገዲዱ ዘሎ ኢሉ ከም ጽሉል ንበይኑ ልዕሊ 5 ደቂቕ ዝኸውን በይኑ እናተዛረበ። ተመስገን ንሊብያ ምስ ደወለ፣ ትርጁማን ትቕብል ኣቢሉ፣ "ሄሎ" ምስ በሎ፣ ተመስገን፣ "ሄሎ ሓወይ፣ ሰላም ድዩ? ፍናን ተኽሉ ዝበሃል ሰብ ከተራኽበኒ ደልየ ነይረ" በሎ ትርጁማን። "መን ኢኻ ንስኻ? እንታይ ኢኻ?" በሎ ተመስገን ተገሪሙ። "ሓወየ" ምስ በሎ፣ "እሞ 5500 ዶላር ክትከፍለሉ ትኽእል ዲኻ? ከነውጽአልካ?" ኢሉ እቶም ሊብያውያን ዘይፈልጥዎ ብሓንሳብ 1000 ዶላር ክቃጠብ ደልዩ ልዕሊ ሕሳቡ ነገሮ። "ምርኻብ ኣይፍቀድን እዩ፣ ገንዘብ ምስ ኣውረድካሉ ኢኻ ትረኽቦ" ኢሉ ድማ ቴሌፎኑ ዓጸዋ። ተመስገን ግን ኣይቀሰነን። ተመሊሱ ደዊሉ፣ "ጠዋሊ ከውርደልካ እየ፣ ሕሳብ ባንክኻ ስደደለይ" ኢሉ ብቕልጡፍ ድማ ገንዘብ ሓወለሉ። ብድሕሪ ምሕዋሉ ኣራኽበኒ በሎ። ትርጁማን ሕሳብ ባንኩ ርእዩ ገንዘብ ከም ዝወረደ ኣረጋጊጹ ንፍናን ካብ መኽዘን ኣውጺኡ ምስ ሓዉ ኣራኸቦ። ፍናን ብጥምየትን ብቑማልን ካልእ ፍናን እዩ መሲሉ ነይሩ። "ሄሎ ተመስገን ሓወይ፣ ከመይ ቀኒኻ? ኣነ ደሓን ኣለኹ" በሎ። ሕማቕ ከም ዘሎ ንኸይነግሮ፣ ዝኾነ ምስጢር ንኸይዛረብ ትርጁማን ምስኡ ደው ኢሉ ዘደውሎ ነይሩ። ተመስገን፣ "ደሓን ፍናን ሓወይ፣ ኣይትሸገር፣ ገንዘብካ ኣውሪደልካ ኣለኹ። ሕጂ ንገምገም ባሕሪ ክሕልፉኻ እዮም" ምስ በሎ፣ ፍናን ብታሕጓስ ተሰራሰረ። "ሕራይ ሕራይ ተመስገን ሓወይ፣ ኣጆኻ፣ ኣይሓምቕን እየ" ኢሉ ቻው ኢሉ ድማ ተፋነዎ። ትርጁማን ገንዘብ ፍናን ሒዙ ናብቶም መሳርሕቱ ሊብያውያን ከይዱ ፍናን ሕሳብ ከም ዘውረደ ነገሮም። ሊብያውያን ግን ናይ ፍናን ገንዘብ ኣየዕገቡን። "እቶም ብጾቱኸ?" ኢሎም ብሓይሊ ነናብ ሰቦም ንኸደውልዎም ኣጽዋሮም ሒዞም ተበገሱ። ካብ ውሽጢ መኽዘን ድማ ነቲ ዝሕውል ዘይብሉ ኣምላኽ ይፈልጥ ኢሉ ዝመጸ ምስኪን ጎበዝ ጎቲቶም ንደገ ኣውጺኦም፣ "ያላ ናብ ሰብካ ደውል" እናበሉ ድማ ሕቖኡ ክሳብ ዝቕለጥ ስቓይ ናይ ምድሪ ብግብሪ ኣርኣይዎ። ንሳቶም ብቋንቋኦም "ያላ ተስል" እንዳበሉ እዮም ዝቕጥቅጥዎ ነይሮም። ወዮ ምስኪናይ ጎበዝ ኢዱን እግሩን ተኣሲሩ እንዳተሰቐየ ዝዛረቦ ቃላት፣ "ኡይ ኣታ በጃኹም ግደፉኒ፣ ሓው የብልኩምን ድዩ?" እንዳበለ ዝሰምዕዎ ዘለዉ መሲልዎ ስቕ ኢሉ እዩ ዝእዊ ነይሩ። ንሳቶም ግን ስቓዩ ኣይንታዮምን እዩ፣ ወላ ሓንቲ ኣይግድሾምን። ብጀካ ገንዘቦም ብኸመይ ገይሮም የምጽኡ? ፍናን ኣውያት መሳድቱ ምጽዋር ስኢኑ ካብ ልቡ ክራገም ጀመረ። ከም ኣመሎም ከምኡ ዝኣመሰሉ ንኸሳቕዩ ዳግማይ ምስ መጹ ናብቲ መኽዘን ፍናን ክጻወሮም ኣይከኣለን። ካብቲ ኮርሚይዎ ዝነበረ ድማ ብድድ ኢሉ ነቲ ሓበሻ ትግርኛ ክንሱ ግን ናይ ሓበሻ ድንጋጸ ዘይብሉ ጨካን ኣራዊት ዝኾነ ትርጁማን፣ "እንታይ ዝገበርና ሰባት ኢና? በጃኹም እባ ግደፉና። በብመዓልትና ምሽ ነውርደልኩም ኣለና። እንታይ ኢና ጌርናኩም? ክንድዚ ትሳቐዩና?" ምስ በሎም ሓደ ካብቶም ሊብያውያን ብቋንቋ ብዓረብ ገይሩ፣ "ኣጉዕድ ያ ወለድ" እንዳበለ ናብ ፍናን ገጹ ቅርብ በለ። ፍናን የዒንቱ ፈጠጠጥ እንዳበለ ንኹሉ እቲ ኣብ ልዕሊኦም ዝፍጸም ዝነበረ ግፍዕታት ክጻወር ኣይከኣለን። ሙሉእ ኣካላቱ ብሕርቃን ዝኣክል ድማ ፈጥፈጥ እንዳበለ፣ የእዳዉ እውን ናብቲ ክርድኦ ይኽእል እዩ ኢሉ ዝሓሰቦ ሓበሻ ደድሕሪኦም እንዳኸደ ዝትርጉመሎም ትርጁማን፣ ኣታ፣ ኣታ በዓል ንስኻስ ኤርትራውያን ዲኹም? ኤርትራውያን ዲኹም ክትበሃሉ? ንገንዘብ ኢልኩምስ ምስ ጓኖት ኮይንኩም ንየሕዋትኩም ተሳቕዩ? ዓሕ! ወይ ኣነ ፍናን! ኢሉ ከምዚ ቡዳ ዝሓዞ ክመስል ኣስናኑ ሓርቀምቀም ኣበሎ። ሊብያውያን እንታይ ከም ዝብሉ ዘሎ ወላ ሓንቲ ከይሰምዑ፣ በቲ ዝገብሮ ዝነበረ ምልክታት ይፍክር ከም ዘሎ ተረዲእዎ፣ ኣጉዕድ እንዳበለ ክሳብ ሸውዓተ ሸይጣውንቲ ዝረኣዮ ጉንዲ እዝኑ ለኽዖ። ኮፍ ኣበሎ። ፍናን ወላ ሓንቲ ክብል ኣይከኣለን። ርእሱ ጭርውርው እንዳበሎ፣ ቃንዛኡ ንውሽጡ ውሒጡ ኣስቅጥ ኣበለ። ወዮ ተርጁማን ኣብ ልዕሊ ፍናን ከቢድ ጽልእን ሕማቕ ሓሳባትን ከሕድር ጀመረ። ኣይደንጉየን። ንውሳነ ብጣዕሚ ተሃዊኹ ካብቲ መኽዘን ውጽእ ምስ በለ፣ ሓደ ካብቶም መሳርሕተይ ኢሉ ዝሓስቦ ጨካናት ናይ ሰብ ዘይብሎም ሊብያውያን ኣትሪፉ ክመኽሮ ጀመረ። ከምዚ ድማ በሎ ብቋንቋ ዓረብ ገይሩ፣ ኣልዞል ኣላል قاعد يا هالش ما حيا كليم نشتغل لازم نبل عللس عبد الرحمن በሎ። ብቋንቋ ትግርኛ ድማ፣ እዚ ክፍክር ዝጸንሐ ሰብ ከስርሐና ኣይክእልን እዩ። ሕጂ ብቕልጡፍ ክንኣልዮ ኣለና። ወላ ናብ በዓል ዓብዱራሕማን ክንሸጦ ኣለና ኢሉ ሕማቕ ምኽሪ መኸሮ። እቲ ሊብያዊ እውን ብዘይካ ገንዘብ ካልእ ሕማም ዝበሃል ስለ ዘይብሉ ብዘይ ወላ ሓደ ነገር፣ ኣው ኮለ እዩ ተሰማምዐ። ትርጁማን ቴሌፎን ኣውጺኡ ናብ ዓብዱራሕማን ዝበሃል ከምኦም ሰራቒ ሰምሳሪ ደወለ። ንፍናን እውን ከም ሰብ ዘይኮነ ከም ንብረት እዮም ሓሰብዎ። ሄሎ ዓብዱራሕማን፣ ሰላም ድዩ? ኢሉ መልሲ ከይተጸበየ። ስምዓኒ፣ ሓደ ንብረት ኣለኒ። 5500 ዶላር ትወስዶ ዲኻ? ምስ በሎ፣ ዓብዱራሕማን እውን ዕጽፊ ስለ ዝኸስበሎም ነግፈረክ ከይበለ፣ ጠዋል ኣብሽር፣ ክወስዶ እየ። ሕጂ መኪና ክሰደልካ እየ። ሓደ ጥራይ ድዩኸ? በሎ። እወ ሓደ እዩ። ቻው በቃ ኣይትደንጉየኒ። ሕጂ ስደደለይ ኢሉ ንፍናን ናብ ቢን ወሊድ ዝተባህለ ቦታ ናይ ዝተጨውዩን ዝተሸጡን ዓቢ መኽዘን ሰደድዎ። ፍናን ኣብ ሓድሽ መኽዘን ኣትዩ ዳግማይ ቀባሕባሕ በለ። ዓብዱራሕማን ጭው ዝበለ ሓበሻ እዩ፣ ግን ከኣ ሊብያዊ እዩ ዝመስል። ምኽንያቱ ንዓኣቶም ንኽመስል ሽሙን ኣከዳድንኡን ልክዕ ከም ናቶም መሲሉ ብሊብያውያን ተዓጂቡ ድማ ናብ ፍናን መጸ። ናይ ትዕቢት ዝኣመሰለ ጠማምታ እንዳጠመተ ድማ፣ መን ኢኻ ሽምካ? በሎ። ፍናን ቀባሕባሕ እንዳበለ፣ ፍናን እየ ዝበሃል ምስ በሎ፣ በል ፍናን፣ ንስኻ 7500 ዶላር ኣውርደለይ በሎም። እንካ ቴሌፎን ኢሉ ብሓይሊ ቴሌፎን ምስ ሃቦ። መድሃኔ ሰዓታት ክቖጽር ጸኒሑ፣ ከባቢ ሰዓት 7:30 ምስ ኮነ፣ ሳንጥኡ ጠርኒፉ ናብ ሰናይት ከደ። ሃይ ሰና ሓብተይ፣ ጠርኒፍኪ ዶ? ምስ በላ፣ ሰናይት ወላ ሓንቲ እያ ከይተዳለወት ጸኒሓቶ። መዳ፣ እንታይ ትብል ኣለኻ? ኢላ ሰንበደት። ነገራት ድንግርግር በልዋ። ኣየናይ እቲ ቁኑዕ፣ ኣየናይ እቲ ጌጋ ምፍልላይ ሰኣነቶ። መድሃኔ፣ እንታይ ድየ ኢለኪ ትሰኑየ? ንዕናይ ቀልጥፍዮ፣ ጠርንፍዮ ክዳውንትኺ፣ መኪና ጠጠው ኢላ ትጽበየና ኣላ፣ ኢሉ ክልተ ግዜ ከይሓሰበት ሃንደበት ሒዝዋ ንኻርቱም ተበገሰ። ነቲ ገባሪ ጽቡቕ ሓበን ከማን ንኽትፋነዎ ዕድል ኣይረኸበትን። ሓበን ብፍቕራ ተሳዒሩ፣ ስርሑ ረሲዑ፣ ብሰናይት ጥራይ ኮይኑ ሓሳቡ ክንሱ፣ ሰናይት ግን ገዲፋቶ እያ ከይዳ። ፍርቂ መንገዲ ምስ በጽሐት፣ ማለት ሓጀ ዝተባህለ ናይ መንገዶም ዝሕውልሉ ቦታ ቁሩብ ምስ የዕረፈት፣ ቴሌፎን ኣውጺኣ ናብ ሓበን ደወለት። ሓበን ብኣኣ ክሓስብ ጸኒሑ ሃንደበት ምስ ደወለትሉ ድማ ትርግታ ልቡ ልዕሊ መጠን ክትሃርም ጀመረት። ቴሌፎኑ ኣብ እዝኑ ጸግዕ ኣቢሉ ድማ ብልስሉስ ቃላት፣ ሄሎ ሰኑየ በላ። ሰናይት፣ ሄሎ ሓበን ሓወይ፣ ከመይ ሓዲርካ? ሰላም ድዩ? በለቶ። ሰላም እዩ ኣምላኽ ይመስገን ሰኑየ። እንታይ ደኣ ኮይንኪ ሎምኸ ስራሕ ዘይኣተኺ? በጃኺ ሕጂ ዋላ ንዒ፣ ቀቲሮ ገለ ኢልኪ ኣይትሰከፊ፣ ጸገም ዝበሃል የብሉን በላ። ሰናይት ንሓልዮት ናይ ሓበን እንዳተገረመት ብዝገበረቶ ግብሪ ነብሳ እንዳነቐፈት ትብሎ ጭንቕ በላ። ኣታ ሓበን ሓወይ፣ ከይነገርኩኻ እንድየ ሃንደበት ደቂ ሓወይ ውጽእ ክትወጺ ኣለኪ ኢሎምኒ ንኻርቱም ወጺኤ። ሓጀር በጺሐ ኣለኹ። ሓበን ብስንባደ ደሙ ጠጠው ኢልዎ። እንታይ ኢልኪ? ይቕረታ ሓበን ሓወይ፣ ንዓኻ ከም ዘይግብኣካን እዩ። ደሓን ግን ካርቱም ምስ ኣተኹ ክድውለልካ እየ እንዳበለቶ ከላ መድሃኔ ኣብቲ ናይቶም ሰምሰርቲ ገዛ ጸኒሑ ምጽእ ኢሉ፣ ናብ መን ኢኺ ደኣ ክትድውሊ ጸኒሕኪ? ኢሉ ሓተታ። ናብ ሓበን ምስ በለቶ ድማ ገጹ ብሓንሳብ እስርስር ኣቢሉ፣ መን ደውል ኢሉኪ? ሃብ እስኪ፣ ሃብ እስኪ እቲ ሞባይልኪ ኢሉ ቴሌፎና መንጠላ። ሰናይት ይቕጽል። ብዝተረፈ ግን ከምቲ ቀዲምና ኩሉ ግዜ ንላበወኩም ነዚ ቻነል ሳብስክራይብ እንዳገበርኩም ነዚ ቪድዮ ድማ ላይክ ክትብዎ ኮመንት ክትጽሕፍሉ ንምነ። ኣባና ዘለኩም ነቐፌታን ርእይቶን ድማ ክትጽሕፉልና እንዳተተምነና ሰናይ ቅንያት።